ጓል ኣቦኣ። ካልኣይ ክፋል ብመብርሂት ወልዳይ። ኣደ፣ ኣደዋየ። ብትሑት ድምጺ ኣድሃየተን ሸዊት ነተን መጎጎ ክኣጉዳ ዝጸንሓ ኣዲኣ። ብደገ ጸኒሓያ ናብታ ጸባብ መጎጎ ዝኣጉዳላን ጸብሒ ዝሰርሓላን ክሽነ ህሩግ ዝበለት። እየይ ሸዊተይ። መለሳላ ነታ ዝኻሰሰኣ ጭልቃ በታ ጫፍ ጫፋ ዝተጨራረመት ኣረጊት መሽረፈት ካብ መጎጎ እናውጽኣ። ኣይወዳእክን ዲኺ ደኣ? ሓተተተን። ወዲኤ እባ፣ ኣይ ሓዊ እንድየ ዘጠፋፍእ ዘለኹ? በለኣ ነቲ ብትኪ ዝጨምተለ ኣዒንተን ብእጅገ ናይቲ ዝበለየ ሽፎን እናሓበሳ። ጽባሕ ጊሓት ኣቦኺ ንመሮር መዓል ክኸይድ እንድዩ? ካብ ጊሓት ምስንካት ስሒ ይሓይሽ ኢለ እየ። ብምባል ውራይ ምጥፍፋእ ሓዊ ናብ ምግባር ተመልሳ። ሸዊት ነተን ሕያወይቲ ኣዲኣ ቀው ኢላ ጠመተተን። ሕሰም ናብራ ኣብ ኣዒንተን፣ ኣብ ገጸን፣ ነብሰን፣ ክዳነን ኳዕ ኢሉ ይረአ ነበረ። ክሳዕ መዓስ እዩ ከምዚ ኢልካ ክንበር? ኣስተንተነት ሸዊት ናብታ ኣብ ስግር ክሽነ እትርከብ መረባዕ እናምርሐት። ኣቦኣ ህርኩት ሓረስታይ እኳ እንተነበሩ፣ ዝናብ ከምቲ ዝድለ ብዘይምንባሩን ዝረኸብወን እውን መንግስቲ እናተቓጸጾም እፎይ ክብሉ ኣይከኣሉን። ደቆም ክንዲ ዘእከሉ መሊሱ ደኣ ጭንቀቶም በኣሰ። ሸዊት ኣብታ ንሳን ክልተ ንኣሽቱ ሓታን ዝድቅሳላ ኣሞአን ዘስርሓትለን ዓራት ብምኻድ ኮፍ በለት እሞ፣ በታ ኣብ ሰለፋ ዝተመርኮሰት የማነይቲ ኢዳ ነቲ ጽሙእ ገጻ ደጊፋ ነታ መረባዕ ጠመተታ። ነታ ኪንዮ ግባቦ ተሰቒላ ዝነበረት ናይ ኣደይ ማርያም ስእሊ ክትጥምት ጸኒሓ ፍሽኽ በለት። ናብራኦም ንዓኣ እውን ዘብለያ እዩ ዝመስል። ብጸሓይን ደሮናን ተጨማዲዳ፣ ገለ ክፋላ እውን ዝተቐደደ እሞ፣ ግን ከኣ ብጥንቃቐ ብችሮቶ ዝተለገበ እዩ ዝነበረ። ኣዲኣ ነዚ ገዛ በረኸት ትህቦ ስለ ዝኾነት ኣይንኣልያን ኢና ኢለን ስለ ዝተማጎታ እምበር፣ ብዙሕ እዋን ክተውርዳ ተደናዲና ነይራ እያ። ስእሊ ኣደይ ማርያም ሃልያ ይሃልያ ዝረኣየቶ በረኸት እኳ እንተዘይነበረ፣ ነዲኣ ከተኾሪ ስለ ዘይደለየት ግን ከተውርዳ ኣይደፈረትን። ናብታ ብጎና ዝነበረት "Love is enough" እትብል ዝነበረት ፖስተር ኣቓልቦኣ ምስ ጠምዘዘት እውን ፍሽኽታ ካብ ገጻ ኣይተነፍገን። እዛ ናይ ሕጂ ፍሽኽታ ግን ብጓሂ ዝተጸየቐት ፍሽኽታ እያ ነይራ። ፍቕሪ ጥራይሲ እኽልቲ ኣይኮነትን። እኽልቲ እንተትነብርሲ ንዓና እውን ምኣኸለትና። እንጌራ ዘይብሉ ፍቕሪ ከመይ ገይሩ እዩ ክኣክል? ብጥሜት ከብድኻ ተቖንጥያ እናሓደረት ፍቕሪ ከተጽግበካ እያ ከመይ ኢሎም እብሉ? ዘይፈተንዎ ዶ ኾን ኮይኖም? ዝኾነ ኮይኑ ግን ፍቕሪ እኽልቲ እያ ኢሎም ፖስተር እናሸጡ እንጌራኦም ምእርሩ ኣለዉ። ሕሹኽ በለት ምስ ነብሳ። መፋርቕ 2009 እዩ ነይሩ። ሸዊት ካብ ኣስመራ ንዓዲ ካብ እትወርድ ሳልስቲ ጌራ እኳ እንተነበረት፣ መምጽኢኣ ምኽንያት ንስድራኣ ምንጋር ዓቐብ ኮና። ደሓን ዲኺ ሸዊተይ? ውሽጣ ከንብባ ዝጸንሓ ክመስላ፣ ኣዲኣ ናብታ መረባዕ ምስ ኣተዋ ሓተተኣ። ሸዊት ካብ ባሕሪ ሓሳባ ተበራበረት እሞ፣ ዝተዘርግሐ ኣእዳዋ ንድሕሪት ገቲራ ኣዕሚቓ ተንፈሰት። ኣዲኣ ኩነታታ ባህ ስለ ዘየበለን ናብ ዓራት ብምቕራብ ነቲ ወንጨርጨር ኢሉ ዝነበረ ጸጉራ ደረዛላ እሞ፣ "ሸዊተይ፣ ኣይደሓናን ዲና?" ሕቶ ደገማላ። እተን ወትሩ ሻቕላ ዘይፍለየን ኣደ መልሲ ንዘይረኽባላ ሕቶ እናደጋገማ ከም ትምልሳ ክገብርኣ ምዃነን ኣይጠፍኣን። "ደሓን እየ ትደ።" እንታይ ኢላ ከም እትጅምረለን ጠፊእዋ ቀባሕባሕ በለት። "ደሓን ከም ዘይኮንኪ ደኣ ርእየኪ እንዶ የለኹን። እንታይ ከ ግዲ ኾንኪ?" ኣብታ ቅድሚ 20 ዓመታት ዝዓደግኣ ድኳ መቓምጦአን እናጣጣሓ ተዛረባኣ። ፊታ ኮይነን ተኲረን ይጥምታኣ ስለ ዝነበራ፣ ኣዒንታ መሊኣ ክትርእየን ኣይደፈረትን። ነቲ ተዓዃሊሉ ፋሕ ኢሉ ዝነበረ ነዊሕ ጸጉራ ብመልካቲቶ ጻብዕታ መመሊሳ እናዓዃለለት፣ ነታ ልክዕ ሓሳባት ኣብ ኣእምሮኣ ክትፍትሻ ጀመረት። ከይትነብዕ ዝከኣላ እያ ትቃለስ ነይራ። ዋላ እኳ ንብዓት ናይ ስዕረት ምልክት እዩ ኢላ ትኣምን እንተዘይነበረት፣ ክትገትኦ ግን ዝከኣላ እያ ትገብር። ዓዲ ገዲፋ ክትወጽእ ካብ እትሓስብ ዓመታት ሓሊፉ እኳ እንተነበረ፣ ዕረፍትን እንጌራን ዘይርከቦ ናብራ ምስ ነውሓያ ቁርጺ ስጉምቲ ዝወሰደት። ተፈጥሮ ዝዓደለታ ኣብ እንግድዓኣ ተዓዃሊሉ ዝዓርፍ ጸሊም ጸጉርን ብሩህ ሕብርን እኳ እንተነበራ፣ ናብራኣ ግን መመሊሳ ክትድወን እምበር ክትምልክዕ ዕድል ይህባ ኣይነበረን። ነተን መሳኹቲ ውሽጣ ዝኾና ኣብ ግዜ ሰሓቕን ጓህን ዘርባዕባዕ ክብላ ዘይድንጉያ ፍሩያት ቡናውያን ኣዒንታ ብቕዲ ባይዛንታይን ዝተሰርሓ እየን ዝመስላ። መኻፍቲ ኣፋ ገፊሕ እኳ እንተኾነ፣ እተን ተር ዝበላ ጸዓዱ ኣስናና ምስተን እናኽትስሕቕ ጥንቡቕ ዝብላ መዓጓጉርታን ናብ ምጥፍናቕ ዝኸደት ኣፍንጫኣን ርኢኻ ዘይትጽገብ ጎርዞ ይገብራ። ቁመታ ማእከለይቲ እኳ እንተኾነት፣ ምስቲ ቀጢን ነብሳ ግን ነዋሕ የምስላ ደኣ ነበረ። ኣቦኣ ከም ዝበላ ተኾይኑ፣ 27 ካብ እትረግጽ ታሽዓይ ወርሒ ሒዛ ነበረት። "ኣንቲ ዘይትምርዓዊ፣ ቆልዓ ዘለኺ ዶ መሲሉኪ?" እናበላ ኣዲኣ ክኾርያላ እንከለዋ፣ ህድእ ኢላያ ብሕቶ ትምልሰለን። "ኣንቲ ኣደ፣ ንመን እሞ?" "ወደየ ሃይለንኪኤል ኣሎ። ኣይ ከማኺ ምሁር እንድዩ። ደሓን ንሱ ሓጺርኒ እንተኢልኪ ኸኣ ወደያ ምህረይ ኣሎ። ንሱን ቀላጽሙን ክፍተወካ።" ርእይቶአን ቅልጥፍ ቅልጥፍ ኢለን ይህብኣ። "ጸውዕ ተበልክዎስ በዓል በለስ። እዛ ኣደይሲ ንሶም ደኣ ንባዕሎም ኣብ ድኽነት ዘለዉ ተተሓሒዝካ ንገደል እንዲ ክኸውን።" ፍሽኽታ ሓዊሳ ትምልሰለን። "ደሓን ደሓን፣ መባልዕቶም እንተኾንኪ መን ይፈልጥ? እንጌራ ሒዝክሎም ትኣትዊ ትኾኒ። ከም ስምኪ ርሕስቲ እንዲኺ ሸዊተይ።" ክጥብራኣ ይፍትና። "ኣደ፣ ኣነ ህይወት ብኾን ዶ ኾን ክመርሕ ኣይደልን እየ። 15 ዓመታት ዝተምሃርኩ እኮ ካብ ድኽነትን ድንቁርናን ክናገፍ ኢለ እየ። ናይ ገዛና ዓቐኑ ዝሓለፎ ድኽነት እናጓሃይንስ መሊሰ ኸኣ። እሞ ከምኣ ኢልኪ ብጓልኪ ዶ ደኣ ክትኣርጊ ኾንኪ? ወለከ ሎተርፊኤል ዘይረኽቦ ዘይብለይ። ሓደው ዝሓዝክዮ ተለኪ ተዛረቢ። ሓደው ዝመረጽናልኪ ሕራይ በሊ። ሎሚ ዓይኒ ተጋፋሓሉ ግዜ ኣይኮነን ኣቲ ቆልዓ። ዎይ፣ ዝሓዝክዎ ይብለይ፣ ገለ ይብለይ። ኣብዛ ዘረባ እናኽበጽሓ መህደሚ ዝኾና ከተናዲ ብግዲ ይኾና ነበረ። ኣፈወርቂ እንተዝህሉ እኮ ከተስተማስል ትጅምር፣ ነቲ መተዓቢታ መማህርታን ኣፍቃሪኣን ዝነበረ ኣፈወርቂ እናዘከረት። ስለ ዝኾነ ናብ ንኣሽቱ ኣሕዋታ ብምኻድ ኣብ መጽናዕቶም ዝሕገዝ ተለዎም ብምሕታት ካብቲ ዘየናሕሲ ወሓዚ ሓሳባት ክትገላገል ትፍትን። ሸዊት ኣዕሚቓ ዝተንፈሰት እሞ ነተን ኣብ ፊታ ተቐሚጠን ዝነበራ ኣዲኣ ጠመተተን። የማነይቲ ኢዳ ካብቲ ክትዓዃልሎ ዝወዓለት ዝተበታተነ ጸጉራ ከይኣለየት ድማ፣ "ኣደ ነቒለ ኣለኹ።" ነቲ ዓቐብ ኮይናታ ዝቐረመት ቃል ኣውጽኣታ። "ናበይ?" በላ ኣዲኣ ክልተ እዳወን ናብ ኣፍ ልበን ኣጸጊዐን። ኣጋውናኣ ብቕንያቱ ደስ ስለ ዘይበለን ፍርህ ፍርህ እየን ዝብላ ነይረን። ስለ ዝኾነ እየን ነቒለ ዝብል ቃል ምስ ኣስማዓተን ፈክ ዝበላ። መልሲ ተሰምዐን። "ኣንቲ ንዓኺ እንድዩ? ናበይ ኢኺ ነቒለ ትብልኒ ዘለኺ?" ነታ ጸጉራ እናዓኹለለት ነገጻ ከዊላትላ ዝነበረት የማነይቲ ኢዳ ካብቲ ተቐሚጠናሉ ዝነበረ ምጥጥ ኢለን ብኽልቲኡ ዳውን ሓዛኣ። "ኣትደ ናብቲ ሰብ ዝኸዶ ዘሎ እምበር ናበይ ደኣ?" በለተን ንብዓት ክስዕራ እናደለየ። "ኣቲ እንታይ ኢኺ ትብልኒ ዘለኺ? ኣንቲ ኣነ ዘይሰምዖ የብለይን። ነስመራ ማለትኪ ድዩ ሸዊተይ?" በለኣ ግምትን ካብ ሓቂ ዝረሓቐ ምዃኑን እናፈለጣ። "ኣትደ እንታይ ነስመርኡ ደኣ? ንሱዳን እምበር።" መዋጽኦ ምስ ሰኣነት ስምቲ ሃገር ጠቐሰትለን። "እዋይ፣ ቱፍ በልዮ። ቱፍ በልዮ እኳ ኣይተስምዕኒ። ብዓንደ ርእሱ ሱዳን ትበሃል ዓዲ እኳ ኣይተስምዕለይ። ኣይሰምዓክን እየ፣ ኣይትኸድን ኢኺ። ኣይትሕሰብዮ እኳ። ወይ ኣነ ዘይረኽቦ ዘይብለይ።" ድሮ ንብዓት ንመዓጓጉርተን ከተርክሶ እናጀመረ ተዛረበኣ። ኣእዳወን ናይ ኣይፋል የማነ ጸጋም እናወዛወዛ፣ "ኣይትስመይለይ ሸዊተይ፣ ግደፍኒ፣ ግደፍኒ ተስምዕኒ እዛ ቃል።" በለኣ መርድእ ከም ዝተነግራ ከልቅሳ ቁሩብ እናተረፈን። "ኣትደ በጃኺ እባ ንስኺ ስምዕኒ። ኣይፈውስኹም ኢለ እንድየ ቅድሚ ነቦይን ኣያይ ሓወይን መንጋረይ ዝሕብረኪ ዘለኹ። ኣብ ጎነይ ክትኮንለይ ኢለኩ እየ። ኣትደ በጃኺ ሓግዝኒ።" በለተን። ኣዲኣ እንተ ደገፈኣ ኣቦኣ እውን ከም ዘይቃወም ስለ ትፈልጥ። "ኣይተስምዕኒ ሸዊተይ። ኣንቲ ሸዊት ጓለይ፣ እዛ ወርሒ ካብ ኣስመራ መጺኺ ትርእይና እኳ ዘይቀላል። ኣቲ እንታይ ዝኾነ ብዘይ ብኣኺ?" ብኽያት ቀጸልኦ። እተን ብስራሕን ድኻምን ዝጨምተላ ኣዒንተን ቀያሕታይ ሕብሪ ክሕዛ ኣይደንጎያን። ገጸን ጽምልው እኳ እንተኾነ፣ ምስቲ ብዙሕን ነዊሕን ጸጉረን ግን ምዕርግቲ ደጊርወን እዩ። ከደራይ ሕብሪ ገጸን ተፈጥሮ ዝደወነ ምዃኑ ሓንሳእ ዝረኣየን ሰብ እኳ ነፍሱ ምፈረደ። በዓል እንደአን ገልታዕታዕ ናብራን መስዋእቲ ክልተ ደቆምን መሪርዎም ተዘይኮይኑ መንጸርጸሪ ወይ እውን ተመራራይ ኣይኮኑን። ብፍቕሪ ዝመመቑ ስድራ ስለ ዝነበሩ እቲ ዓባይ ህድሞን ሓንቲ መረባዕን ቀድያቶም እያ ዝነበረት። ሓሙሽተ ዝኣኸሉ ደቀን ኣገልግሎት ኢሎም ምስ ወፁ ሃዲኦም ኣብ ቤቶም ኣይተቐመጡን። ኣብቲ ፈለማስ እኳ ጉዳይ ሃገር እዩ ኢለን ከም ሰበን ክርድኦ እንተፈተና ኣንገሶምን ዘርኦምን ብመስዋእቲ ንሓዋሩ ምስ ተፈለይዎን ግን ኣይከኣልኦን። ምስሐንን ድራረንን ቁዘማ ጥራይ ኮነ። ዝረኣየን ደጊም ሰብ ኣይኮነን እየን እናበለ መስተይ ቡን ገይርዎን እኳ እንተነበረ ድሕሪ ግዜስ ነቶም ዝተረፉ ደቀን እናረኣያ ክጸናንዓ ይቃለሳ ነበራ። ብርሃነ ወደን እውን ስግረ ዶብ ናብ ኢትዮጵያ ምስ ኣተወ ድሃይ ስለ ዘጥፍአ ወትሩ ምስ ተሻቐለየን። መገሻ ሸዊት ነታ ንፋስ ብፈቓቕ ዝኣተዋ ቤት መሊስካ ማዕጾ ከም መርሓው ኮይኑ ተሰሚዕወን ነተን ኣደ ንዕአን ደቀን ካብ ቅድሚ ዓይነን ምእላዩ ትዝኸፍአ። ይጥመያ ይጽምኣ ኣብ ጥቕኦም እንተኾይነን ቁሪ ኣትወንን እዩ ባህሊት እየን። ንልዕሊ ሰዓት ከፊኡ ከፍኣናን እዩ ከም ዓድኻ ዝመስልዎ የለን ዝኣመሰሉ ሓሳባት እናቀያየራ እኳ ካብ መገሻኣ ኸታርፍኣ እንተጸዓራ ሸዊት ግን ኣንቂዳያ። ነተን ንብዓት ዝውሕዛ ዝነበራ ዓይነቲ ኣዲኣ በእዳዋ ብምድራዝ ተኪራ ጠመተተን። ኣደይ ማዕረይ፣ እዚ ሕሰም ካብ ገጽ ክኸኣልዮ ደሊ ኣለኹ። ንብዓት ክሕብስ እኮ እየ ተበጊሰ። በጃኺ ካብ መንገዲ ኣይተሰናኽለኒ። እዛ ሕሱም ናብራ ዘላድያ ህይወትኪ ሓንሳእ ኸትዕርፍ እንዳኣለይ ደልየ። ኣይትብከየለይ ይባ። ነተን ተረርቲ ግንቦ ኢድ ኣዲኣ ደጋጊማ ሰዓመተን፣ ሰዓመተን። ኣዲኣ እቲ ከእምናዩ ዝበልኦ ቃላት ዝተወድአ መሲሉ ስለ ዝጠዓመን መመሊሰን ደኣ ንብዓት ኣንጀርበብኦ። በል እስኪ እንታይ ክብለኪ ኢለ? ጽባሕ ኣቦኺ ካብ መሮር ምስ ተመልሰ ንገርዮ። ምርቓ እዩ ዝተርፈኪ እምበር ኣይትኺዲ ኢለክስ መዓስ ክትሰምዕኒ ኢልኪ? ምስ በዓል መን ኢኺ ክትከዲ? ከም ዘይተርፈን ምስ ኣረጋገጻ ድምፀን ኣትሒተን ሓተተኣ። ኣለዉ መሳርሕተይ። ብድብድቡ መለሰትለን። ዝወስደኩም ሰብ ከሎ ድዩ? ክሳብ ፍርቂ ደኣ ባዕልና ኢና ክንከይድ። ካብኡ ግን ኣለና ዘስግር። በለተን። መስገር ዝኸውን ገንዘብ ደኣ ካበይ ኣምጺኺ? ኣዋጠረኣ። ኣዋሊለ ምጽላል ከኣ ሰዲዳትለይ መመላእታ ኮይኑኒ። ሓሰወት ነታ ሓገዛ ዝነፈገታ እሞኣ እናዘከረት። ምጽላል ደኣ ዓይነይቲ ሰዳዲት ኮይና እያ ትሰደልኪ? ሓተተኣ ዓይኒ ዓይና እናጠመታ። ብነብስኺ እንዳ ዘይትቃደዋ ኮንክን እምበር ንዓይሲ ትፈትወኒ ግዲ ኮይና ኣድልየኒ ምስ በልክዋ ኣየዛረበትኒ እኳ። ንሓሶታ መልክዕ ኣልበሰቶ። እንድዒ ጓለይ መዓረይ፣ ይኸዱ ኣለዉ ኢልካ ኣይክየድን እዩ ሸዊተይ። ልዝብ ዘይትብሊ። እዛ ዓመት እሞ ትሕለፈልኪ። ኣንቲ ኣደ ኮለፈተን። ሙሉእ ምሸት ከተእምነን ሓዲራ ክነሳ ቃላት እናቐያየራ ከታርፍኣ ምፍታነን ኣኾረያ። እደለኹን ምረቓ ወሓዘላ። ሸዊት ከምቲ ቆልዓ እንከላ ትገብሮ ዝነበረት ኣብ ባይታ ኣሳፊሓ ኣብ ሰለፍተን ኣብ ድኳ ተቐሚጠን ዝነበራ ኣዲኣ ርእሳ ደቀሰቶ። ኣዲኣ ጸጉሪ ርእሳ እናደረዛ ከዕልላኣ ጀመራ። ሸዊት ኢደንን ዕላለንን ፈትያቶ እኳ እንተነበረት፣ ካብቲ ሓሲባቶ ዝነበረት መገሻ ከታርፋ ግን ኣይከኣለን። ንጽባሒቱ ምሸት ኣቦኣ ካብ መሮር ምስ ተመልሱ፣ ስድራ ቤት ኣቦይ ገረንስአ ቐላቲ ከም ወትሩ ቡን ክሰትዩ ተኣኻኸቡ። ሸዊት ኣዕሚቓ ኣስተንፈሰት እሞ፣ ዘይተርፈካ ጋሻ ኣጥቢቕካ ሰዓሞ ኮይንዋ፣ እቲ ውሽጣ ዝነበረ ገሊጻ ክትገላገል ተረበጸት። ኣዒንታ ካብቲ ኣዕሪፈናሉ ዝነበራ ኣንፈት ኣልዒላ ናብ ኣቦኣ ለኣኸተን። ምድፋሮም ስኢና ግዳ ድንን በለት እሞ፣ ነቒላ ከም ዘላ ብትሑት ድምጺ ሓበረቶም። ብልብኺ ዲኺ ዓይኒ ኣቦኣ? በሉ ኣቦኣ ምእማን ስለ ዝሰኣኑ። እወ ኣቦይ መዓረይ፣ ከምዚ ኢልካስ መሓልፎ የለን። ነዛ ትልኽ ትብል ዘላ ናብራ ገዛና ትንፋስ ንኽዘርኣላ ክወጽእ ጥራይ ዘለኒ። ኣብ ትርኢት ኣቦይ ገረንስአ ትካዘ፣ ፍርሒ፣ ጓሂ፣ ዓቕሊ ጽበት፣ ቅብጸት ክንበብ ጀመረ። ሸዊት ካብ ዓዲ ክትወጽእ እያ ዝብል ሓሳብ ኣብ ልቦም ኣይነበረን። ሽሕ ይኽፍኣዮም፣ ንሶም እውን ከም መላፍንቶም ደቆም ኣብ ቅድሚ ዓይኖም ወዛሕዛሕ ክብሉሎም እዮም ዝፈትዉ። ደሓን ደሓን፣ ሓንቲ ምዕልቲ ክሓልፍ እዩ በልዋ ከም ኣመሎም። ወይ ዝቦይሲ፣ ቆልዓ ዘለኹ ዶ መሲልካ ደሓን እናበልካ ክትጥብረኒ? ክሳብ መዓስ እየ ካባኻ እናተጸበኹ ክነብር? ምህሮ ወዲኤ ስራሕ ካብ ዝጅምር ጥራይ እኳ ራብዓይ ዓመተይ ረጊጸ። ኣየናይ ምዕልቲ ሓጊዘካ እፈልጥ? ደሓን እዛ ጓለይ፣ ትሕግዝሉ ምዕልቲ ብግዜኡ ክመጽእ እዩ። ደሓር ከኣ ዘይጨናኹም እዩ ዝኣኽለና። በልዋ ኣቦኣ ክትሰምዖም ተስፋ እናገበሩ። ንዓይ እሞ መዓስ ዝኣኽለኒ ኮይኑ እታ ኣቦ? ክሳዕ መዓስ ብ500 ክነብር? ክሳዕ መዓስ ኣብ ዓመት ሓንሳእ ክኽደን? ክሳዕ መዓስ ሙሉእ ምዕልቲ ሪጋ ኣውቶቡስ ተጸብየ ቤተይ ከዕርፍ? ክሳዕ መዓስ ሎሚ ዶ ጽባሕ ካብ ኣገልግሎት እፋኖ እናበልኩ ክህንጠ? ክሳዕ መዓስ ቤተ ዘመድ ገለ ቁሩብ ተሰደዱለይ ኣፍ ኣፎም ክሕሉ? ክሳዕ መዓስ ካብ ደገ ዝመጹ ኣዝማድና ሰንየ መቑሽሽ ክጽበ? ክሳዕ መዓስ? መባእታዊ ነገር እኳ ኢና ስኢንና። እዚታት ዘይረኸብኩ እነብር ኣለኹ ድዩ ክበሃል? ሓተተቶም ናብ ኣቦኣን ኣዲኣን እናጠመተት። ኣንቲ ጓለይ፣ ንበይንኺ ዶ መሬት ከም ዕንቁ ጸቢባትኪ? ኮለፍዋ ኣጋውናኣ ክትሰምዖም ከም ዘይኮነት ይእምተሎም ስለ ዝነበረ። ኣንታ ኣቦ፣ ናተይ እኮ እየ ዝገብር እሞ፣ ንዓይ ዝነብረ ኣየዋጽኣንን እዩ። ጎረቤተይ እንታይ ገይሩ ሓልፎ ኣሎ ኸኣ ኣይጠፍኣንን እዩ። ሳላ ደቆም ደገ ዝሰደዱ እንድዮም ትንፋስ ረኺቦም ዘለዉ እምበር፣ ከምዛ ኸማና ኮይና ትነብር ስድራ ኣላ? ካብ ደቂ ዓድና እስከ ደቃ ዘይሰደደት ቁጸረለይ። ናታቶም ባዕሎም ይፈልጡ። ሰብ ጠፍእ ኣሎ ኢልካ ኣይጥፋእን እዩ። ህድእ በሊ። ገሰጽዋ። ሃዲኤ ተጸሚመ፣ ለውጢ ግን ዝመጽእ ኣይመስልን እዩ። ከመይ ኢሉ ክመጽእ? ኩልና ነንውልቅና ጥራይ ኢና ንሓስብ። ናብራ ስድራና ብኸመይ ነመሓይሽ ጥራይ እዩ ዓጢጥና ዘሎ። ኣነ ኸኣ በቃ ከም ሰበይ ሓሳበይ። ንዓይ ኣይጠዓመንን። ካልእ ጥዒምዎ እንተሎ ግን ኣይፈልጥን። ንዓይ ግን ብፍጹም ኣይጠዓመንን። ዝጥዕመኒ ህይወት ከናዲ ኸኣ ብግዲ እዩ። ዘይኣመላ ቃናኣ ክብ ኣበለት። ኣንቲ ጓለይ ክንደይ ትሓስሚ? ዘረባና ዘይትሰምዒ? ናፍቖት ቀሊል ዶ መሲሉኪ? ኣማረራ ኣዲኣ። ትዲ ኣነ ኣይኮንኩን ሕስምቲ። እዚ ናብራ እዩ ሓሲሙ። ዓዲ የጥዓሙልናን ኣደዋየ። እንድዒ፣ ኣነ ድየ ደኣ ሰኒፈ? በቃ ከምዚ ኢለ ኣይከኣልክዎን። መርቑኒ ጥራይ። ኣቕበጸት። ሰነፍ ኣይኮንክን ዓይኒ ኣቦኣ። ኮርዒዳ እኳ ደኣ። ከማኺ ገይሩ ኣብ ምህሮኡ፣ ኣብ ስርሑ፣ ኣብ ጠባዩ፣ ኣብ ልቦንኡ ዘሐጉሰካ እኳ ኣይረኣኹ። ኮርዒዳ ኢኺ ዓይኖመይ። ግዳ ሓቅኺ ንዓኹም ኣይጠዓመን። ዘበንኩም ኣይጠዓመልኩምን ደቀይ መዓረይ። በሉ ኣቦኣ፣ ሓቂ ካብ ሓቁ ይሓልፍን ኢሎም ግዲ ኮይኖም። ሓሳብ ልብኺ የስምረልኪ። ዝሓሰብክዮ የቕንዓልኪ ዓይኒ ኣቦኣ። በልዋ ኣብ መንኮባ እናጠብጠቡ። ኣዒንቶም ንብዓት ቋጺረን ብምንባረን ደገ ወጺኦም ከርግፍወን ተሃንጠዩ። ካልእ ክዛረቡ ኣይመረጹን። ስጉምቶም ኣቐልጢፎም ደኣ ንግዳም መሰስ በሉ።